ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ናይ ሎሚ ትሕዝቶና ሒዝና መጺና ኣለና። ኣቐዲምና ንምክትታልኩም ብኽብሪ ንሓትት። ኣዝየ መልክዐኛ ምዃነይ ይፈልጥ እየ። ወላ ከማይ ደቂ ኣንስትዮ ከይተረፋ እየን ንመልክዐይ ዘድንቕኦ። ኣነ ግን ምሳይ ዝዳረግ መልክዕ ዘለዎ ወዲ ተባዕታይ ረኺበ ስለ ዘይፈልጥ፣ ካብ ፍቕሪ ተሓሪመ ኣለኹ። ዋላ እኳ ንስሙ ብዕርክነት ምስ ክልተ ኣወዳት ቀሪበ እንተኾንኩ፣ መርዓ ግን ደረጃይ ወዲ ተባዕታይ ክሳብ ዝረክብ ኣይምርዖን እየ እብል ኣለኹ እሞ፣ ዝረክብ ዶ ይመስለኩም? ዕድመይ ከኣ 31 እዩ። ዝበለትና ዮዲት ካብ ኣስመራ እያ። ዝኸበርኪ ዮዲት ሓፍትና፣ ትረኽቢ ዶ ትስእኒ ዘይኮነ፣ ንደረጃ ብምንታይ ከም እትዕቅንዮ እዩ ገሪምና ዘሎ። ኣዚኺ መልክዐኛ ስለ ዝኾንኪ ዲኺ ደረጃይ ወዲ ኣይረኸብኩን ትብሊ ዘለኺ? ሚዛን፣ ክብሪ ይኹን ደረጃ ብኣተሓሳስባ ደኣ እምበር ብመልክዕ ኣይኮነን ዝዕቀን። መልክዐኛ ስለ ዝኾንኪ ጥራይ እውን ኣብ ዝለዓለ ደረጃ ዘለኺ ኣይምሰልኪ። ኣዝዩ መልክዐኛ ግን ከኣ ሃካይን ጥምዙሕን መንእሰይ እንተረኸበኪ እሞ፣ መልክዑ ድዩ ኣብ ሓዳር ከነባብረኪ? ዕሽው ኢሉ ወይ እውን በዓል ጸቢብ ኣተሓሳስባን መሰናኽላት ሓዳር ክፈትሕ ዘይክእልን ሰብ፣ ብስም መልክዑ ጥራይ እንተተመርዒኽዮስ፣ ኣይ ዓመት ኣይ መንፈቕ መልክዕ ክልቴኹም ክድወን እዩ ማለት እዩ። ስለዚ ሓብትና ዮዲት፣ ንመልክዕ ከም መዐቀኒ ሓዳር እንተዘይወሲድክዮ ይምረጽ። ናይ ግድን እጹብ ድንቂ መልክዕ ዘለዎ ወዲ ከይረኸብኩ ኣይምርዖን እየ ትብሊ እንተኾንኪ ግና፣ ኮለል በሊ እምበር። ንሕና ደኣ እሞ ካባኺ ተሰዊሮም ናባና ዝመጹ መልክዐኛታት ንረኽበልኪ ዶ ትብልና? ምሳይ ኮይና ክትመሃር ኢለ ካብ ዓዲ ዘምጻእክዋ ሓፍተይ ምስ በዓል ቤተይ ብድሌታ ርክብ ፈጺማ። ከይሰጓ ኸኣ ስድራና እንተፈሊጦም ክቐትልዋ እዮም። በቃ ብጭንቀት ዓቕለይ ኣጽቢበ ኣለኹ እሞ ምኽርኹም ኣይፈለየኒ ዝበለትና ስማ ንዓና ጥራይ ሂባትና። ንግዚኡ ናይ ብርዒ ስማ ዮሃና ንበላ። ኣንቲ ዮሃና ሓፍትና፣ እዚኦም ደኣ ሰባት ዘይኮኑ ኣጋንንቲ በልዮም እምበር። ክትውዕሎስ ይትረፍ ሓፍትኺ ንኽንዛረበሉ እውን የሕፍረና ኣሎ። ምስኣ ዝራኸብ እንተኾይኑ ደኣ እሞ ብያ በልያ እምበር እንታይ ክትጠራጠረሉ። ቀስ ብቐስ ከየወጻጽኣትኪ እንከላ ብኻልእ ከም ዝተባኣስክን ኣምሲልኪ ደኣ ድርኩኺት ገዛይ ከይትረግጺ በልያ። ብዛዕባኡ ደኣ ክትጠራጠሪ ኣለኪ እምበር ሓፍትኽስ ፍጥረት ሰብ የብላን። ካልእ ማሕለኻታት ደኣ ይበዝሓኪ እምበር ንሱስ ምስ ካልኦት እውን ይዘውር ይኸውን። ንሓፍትኺ እኳ ዘይሓፈረ ደኣ እንታይ ክጥዕልክዮ? ብዝኾነ ናቱስ ብዕርቅን ዘተን ክፍታሕ ይከኣል ይኸውን። ነታ ነውራም ሓፍትኺ ግን ኣርሕቕያ ደኣ ዮሃና ሓፍትና። ሓላፊየይ ንጾታዊ ርክብ ጸቕጢ ይገብረለይ ኣሎ። ሕራይ ክብሎ ዘይሕሰብ እዩ። እምቢ እንተኢለዮ ኸኣ ካብ ስራሕ ብገለ ምኽንያት ገይሩ ክሰጎኒ እዩ። ካብታ ስራሕ እንተወጽየ ድማ ተኾርሚኻ ጥሜት ኣላ፣ ሓርቢቱኒ ስለ ዘሎ በጃኹም ሓግዙኒ። ዝበለትና ዙቤራ። ዝኸበርኪ ዙቤራ፣ ንብዙሓት ደቂ ኣንስትዮ ኣሳቒወን ዘሎ ጉዳይ እዩ። ዘይሓላፍነታውያን ኣስራሕቲ ንደረጅኦም ከም መርወይ ጠለባቶም ክጥቀምሉ ምዕዛብ እውን ሓድሽ ኣይኮነን። እቲ ጸገም ብኹሉ መልክዓቱ እኳ ግራጭ እንተኾነ፣ ክብርኻ ቀኒስካ ተንበርካኽነት ኣርኢኻ መፍቶ ጽዩቓት ካብ ምዃን ተኾርሚኻ ጥሜት እዩ ዝሓይሽ። እምቢ፣ እምቢ ጥራይ ደጋግምሉ። እተን ካብዛ ጸቕጢ እዚ ንኽገላገላ ወይ ድማ ገለ ሓለፋታት ንኽረኽባ ኢለን ምስ ሓላፊአን ርክብ ዝፍጽማ እውን፣ ዋላ እኳ ንግዚኡ ገለ ሓለፋታት ዝረኽባ እንተመሰለን፣ ደሓር ግን ሕልናዊ ቅሳነት ስለ ዘይረኽባ ወትሩ ክጣዓሳ እየን ዝነብራ። ስለዚ ዝኸበርኪ ሓፍትና፣ ንስኺ ግዳ ነቲ ስራሕ ንኽትገድፍዮን ካብ ገጽ ኣስራሒኺ ንኽትክወልን እኳ ዕድል ዘለኪ፣ እተን ንቦትአን ገዲፈን ክኸዳ ዘይክእላ እኳ መኪተንኦ ይነብራ ኣለዋ። ካብ ሓንቲ ስራሕ ተሰጒግኪ ማለት እውን ፈጺምኪ ካልእ ክትሰርሒ ኣይትኽእልን ኢኺ ማለት ስለ ዘይኮነ፣ እምቢታኺ ደኣ ኣጽንዕያ። ክልቴና ሰብ ሓዳር ኢና። ኣነ ካብ ሰብኣየይ፣ ንሱ ኸኣ ካብ ሰበይቱ ተኸዊልና ግን ብሓደ ንዘውር። ዘይንሱስ ሓዳሩ ገዲፉ እዩ ምሳይ ዝኸይድ ዘሎ ስለ ዝብል ከኣ ብዙሕ ኣይሽቑረርን እየ። ኣዝየ ስለ ዘፍቅሮ ኸኣ ክገድፎ ይብርትዓኒ። ስለምንታይ ኣባኹም እናዘዝ ኣለኹ እውን ኣይርድኣንን እዩ ዘሎ። እንታይ ክትሕግዙኒ ስለ ዝደለኹ እውን ኣይፈለጥኩን። ብዝኾነ እነግረኩም ኣለኹ እሞ ገለ በሉኒ ዝበለትና እምነት እያ። ስምክን ተግባርክን እምበር ተጋጩ ሓብትና እምነት። ንሱ እዩ ኸኣ ንመንፈስኪ ረቢሹ ብዘይ ልብኺ ከም እትጽሕፍልና ገይሩኪ ዝኸውን። ትሰምዕና እንተኾንክስ ዋላ እውን ስለምንታይ ጽሒፍክልና እንተዘይፈለጥኪ ገለ ግን ክንብለኪ ንደሊ ኣለና። ንሱ እውን በዓል ሓዳር ምዃኑ መሊሱ ደኣ ንሕልናኺ ክህውኽ ይግባእ እምበር ከቕስነኪ የብሉን። በዓል ሓዳር ምዃኑ ደኣ ዝገደደ እምበር ንባዕልኺ ተጋጊኺ ንዕኡ እውን ተጋግዮ ኣለኺ ማለት እኳ እዩ። ክልቴኹም ከካብ ሓዳርኩም ኮብሊልኩም ንፋቐር ኢና ክትብሉ እኳ ኣዝዩ ነውሪ እዩ እምነት። ንግዚኡ ደኣ ባህታ ፍቕሪ ትረኽቢ ትህልው እምበር ጣዕሳስ ዘይተርፍ እዩ። በዓል ቤትኪ እንተፈሊጡ እውን ማዕርፎ ትረኽቡ ኣይመስለናን። ኣመና ትጋገይ ኣለኺ፣ ነውሪ ትሰርሒ ኣለኺ ካብ ምባል ሓሊፍና እሞ እንታይ ኢና ክንብል እምነት ሓፍትና? ኣብ ዓራት ክግምሰስን ክታኸስን ግዜ ይወስደለይን እዩ። ብሰንኪ ድቃስ ምስ ኣደ ሰለስተ ደቀይ ኣብ ውሽጢ ዓመት ክልተ ግዜ ጥራይ ጾታዊ ርክብ ፈጺመ ኣለኹ። ዝመነኽዎ ስለ ዝመሰላ ድማ ንፋታሕ ትብለኒ ኣላ። ዕድመይ ከኣ 43 እዩ። ሃየ ካብ ፍትሕ ኣድሕኑኒ ዝበለና ሃይለ እዩ። ዝኸበርካ ክቡር ሓውና ሃይለ፣ ምሸት ጥራይ እኳ ኣይኮነን ጾታዊ ርክብ ዝፍጸም። ክሳብ ደረጃ ፍትሕ ካብ እትበጽሑ ጉዳይካ ኣረዲእካ ፍታሕ ከተናድየሉ ፈትኑ እምበር ንሳ እኳ ከምኡ ምባላ ጌጋ የብላን። ከም ካልኣይ ኣማራጺ እውን ናይ ድቃስ ሰዓትካ ቅድሚ ምእካሉ ኣብ ዓራት ምድያብ ቀልጢፍካ ካብ ምትኻስ ከድሕነካ ይኽእል እዩ። ንኣብነት ሰዓት 10 ትድቅስ እንተ ደኣ ኮይንካ ቡን ሰቲኻ ነብስኻ ተሓጺብካ ሰዓት 9 ትድቅስ። እዚ ኣብ ዓራትካ ኮይንካ ንብዙሕ ደቓይቕ ብንቑሕካ ንኽትጸንሕ ይሕግዘካ። ነዚ ክልተ ሜላታት ከተተግብር እንተጸጊሙካ ኸኣ ከምቲ ዝገለጽናልካ ብጻዕቂ ስራሕ ድቃስ ይስዕረካ ከም ዘሎ ምስ ሓበርካያ ደሓር ወጋሕታ ተተንስኣካ። እዚ ሕማም ክሳብ ዘይኮነ ብዙሕ ናትካ ሜላታት ፈትን እምበር ስቕ ኢልካ ከም ከልቢ ተዓምጺጽካ ኣይትደቅስ። ንዓኣ ድማ ሕለየላ። ከምዛ ዋዛ ኣቶ የማነ ኣብ ስራሕ ድኽምክም ኢልዎ ስለ ዝወዓለ ናብታ ቁሩብ ኣዕልል ኣቢሉ ዝገድፋ እንዳ ባር ከየላገሰ እዩ ናብ ገዝኡ ዘምርሐ። መኪንኡ ኣብ ውሽጢ ቀጽሪ ገዝኡ ድሕሪ ምእታው ናብ ሳሎን ሓሊፉ ምስ በዓልቲ ቤቱ ራህዋ ወጃዕ ክብል ጀመረ። ድሕሪ ነዊሕ ዕላል እቲ እንኮ ወዱ ጸጋይ ከም ዘይኣተወ ዝተባህለ። ፈጣሪ ዝሃበኒ ጸጋ ንምባል እዩ ኸኣ ጸጋይ ኢሉ ዝሰመዮ። ኣንቲ ራህዋ፣ እዚ ቆልዓ ደኣ ናበይ ክኸይድ እየ ኢሉኪ ድዩ ነይሩ? ብድድ እናበለ ሓተተ። ዋይ፣ ንዓይ እኳ ምስ ኤስሮም ዓርከይ ዝስራሕ ናይ ትምህርቲ ዕዮ ኣለና ኢሉ እዩ ኸይዱ። እንተ ምድንጓይ ግን ደንጉዩ ኣሎ። ድሮ እኳ ሰዓት 9 ኮይኑ። ወይዘሮ ራህዋ ወዳ ኩሉ ግዜ ሸዓ ኢሉ ንገዝኡ ስለ ዝኣቱ ልባ ኣይቀሰነላን። እሞ ስቕ ዲኺ ደኣ ትብሊ ኣንቲ ራህዋ? ኣቶ የማነ ልዝብ ኢሉ ኢዱ እናገማጠለ ሓተተ። ኣንታ የማነ ሓወይ፣ ኣነ እውን ናብ ኤስሮም ስለ ዝበለኒ እምበር ካብ መዓስ ከምሱ ይፈልጥ ወደይ። ናይ ደሓን ይኹን ጥራይ በል። ስክፍትኣ ኣብ ገጻ እናተነበ ተዛረበት። ኣቶ የማነ እቲ እንኮ ወዱ ብሉጽ ክኾነሉ ናይ ወትሩ ትምኒቱ እዩ። ስለዚ እዩ ኸኣ ገና ኣሎ እናበሎ ምምሳዩ ዘይተዋሕጠሉ። ንኤስሮም ንትምህርቲ ክኸዱ እንከለዉ ምስ ወዱ ተማሊእዎ ስለ ዝኸይድ ኣቐዲሙ ይፈልጦ ነበረ። እቲ ገዛ ብዙሕ ርሑቕ ስለ ዘይነበረ መኪና ክማላእ ከይተገደሰ ብእግሩ ተበገሰ። ናብቲ ገዛ ብዝቐረበ ካብ ካንሸሎ እንዳ ኤስሮም ዝወጹ ሰባት ብምልክት መብራህትን ድምጽን ኣስተብሃለ እሞ ኣብ ሓደ ቦታ ተጸጊዑ ክከታተሎም ወሰነ። ናብኡ ገጾም ብዝቐረቡ ኣቶ የማነ ብዝረኣዮ ተገሪሙ፣ "እንታይ እየ ዝርኢ ዘለኹ? እዚ ቆልዓስ ይሕልዎ ኣለኹ እናበልኩስ ሽጋራ ጀሚሩ?" ብምባል ንሕርቃኑ ሕርቃን ወሰኸሉ። "ዓይነይ ድዩ? ዓይነይ ድዩ? እምበር ዶ ንሳቶም እዮም ለይቲ ምድሪ ዓዊሎም ዘዕልሉ ዘለዉ? ሙዚቃ ወሊዖም፣ ሽጋራ ወሊዖም። ዋይ ቆልዓ ደኣ እሞ እንታይ ተሪፍዎ? ኣይተበላሽን ድዩ? ሎሚ ኣብ ዓራት ኣሲረ እንተዘይሓዲረ የማነ ኣይኮንኩን።" ከየዕረፈ ምፍካርን ምሕንሓንን ብልቡ ቀጸለ። ጸጋይን ኤስሮምን ሓደ ሳልሳዮምን ወጃዕ እናበሉ እንከለዉ ሃንደበት "ጸጋይ ዲኻታ?" ዝብል ድምጺ ሰሚዖም ደው በሉ። ኣቶ የማነ ተሃንዲዱ ናብኦም ቀረበ እሞ ሸበድበድ ዘይምባሎም ገረሞ። ቀጺሉ ንኹሉ ኣብ ኣእዳዎም ዝነበረ ኩሉ ከምቲ ዝሓሰቦ ከም ዘይኮነ ኣረጋገጸ። ኣብ ኢዶም ከኣ ማርልበሮ ዝዓይነታ ራድዮያ ነቲ ድምጽን ነቲ ናይ ሽጋራ ዝመስል መብራህትን ወሊዓ ዝነበረት። ሽዑ ኣቶ የማነ ብምግራም፣ ግርም እባ ትካል ሽጋራስ፣ ሬድዮ ምሲልካስ ማርልቦሮ ሬድስ። ሽዑ ከምዛ ዋዛ ዋዛ ንሰብ ትካል መኣዛ ንኣድጊ ክትቓንዛ ብምባል ወዱ ሒዙ ናብ ቤቱ ኣምርሐ። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ነመስግን። ሰላም።